መንፈስ ቅዱስ ሃሌሉያ እት መንፈስ ዛማ መንፈስ ቅዱስ ንፍላ ስለምታይ ዘለና ደራልና መንፈስ ቅዱስ አብዚ ግዜ ሰርህ ዘሎ ወይ ካኔ እግዚአብሔር ወዱ ኢየሱስ ክርስቶስ መጽሐፍ ቅዱስ አብሰለስተ ከፊልናይ ናርዮ ለምንታይ በተሐደ እግዚአብሔር አንቆ በሙሉ ዝቡል ይኪዳ ወላ ከብሰለስነት ከሰራ ተጸና በመላእክት ቋጣጥሮች እንደሐግና እግዚአብሔር አብ ስራህ ወላ ከወደ ተንካል ኮይን ተተገጸህ ዘፍጥረት ማራፍ ሐደ ማለት በደግሞ ደራሪና ግን ወዱ ኢየሱስ ክርስቶስ በነቢያት አቢሉ ዛቡ ሁዝረብ ስለጸና ከሳተ ኢየሱስ ክርስቶስ ነጭ ስከለላኻኒ ና ኢየሱስ ክርስቶስ ዘመን ነው ማለት ዝኻ ናይ ወድ ዘመን ነው ማለት ወፍላቱ ቅዳስ ስለዝሆነ ዘለና ያው ግዚያ ኢየሱስ ባሉ አንተ ዘሐለ ትምርተይ ዝገለጽኩ ወንጌል ዮሐንስ ምዕራፍ 16 ፍቅር ሸዋተ እንታይሊ ጅምር አነ ተፈድኩ ይሸኩም ይለው ደቀመዛሙርቱ ወላ እንደለይ ወሁሉ እንታይሊ ብሎ አነ ደህና ገይድን አሁ ከሸኩም ለምንታይሉ አነ ተዘከይደት መጻራን ይበጽን ይብል ሃሌሉያ አነ ደህና ገይደ ግን ይብል ለእግዚአብሔር ቃል እትመጻራን አክሰደልኩም ሸይዘ ሸኩም እንተጣጥ አሜን ስለዚህ ኢየሱስ ባሉ ለተቀም እግዚአብሔር አቆ ዘረቆ ወስልጣን ወካላቱ ሚሽን ፈጽሞ ንመን አርኪቦልና ነው መሰረዛ ተዚያ ወንጌል ዮሐንስ ምዕራፍ 16 ሽፈው ሹዓተ ንመንፈስ ቅዱስ አርኪቦ ስለዚህ እዚ ዘሎ ጊዜ ናይ መን ጊዜ ወልሱለይ ናይ መንፈስ ቅዱስ ስለዚህ ብዛዕባ መንፈስ ቅዱስ ዝንብሎ ደለና ፐርሰን ወይካ ዝንብሎ ዘለና አገዳ ሰአካ አብሉጦ ተዘይብልካ አዚ ፈቅድ ሆን ማለት ንጸናህ መንፈስ ምን ትቁጽሎ መንፈስ ቅዱስ ዝበዛ ጊዜ ሰብ ምስውበት ይዘታሳስሮ ፍልሳን ንጽላይ መንፈስ ቅዱስ መስለሰብዝሃሎ ምፉዋስ መንፈስ ቅዱስ መስለሰብዝሃሎ ምንባይ ብዙሕ ጊዜ ሰብ መንፈስ ቅዱስ መስለሎ ምፉዋስ ዓብየ ትምህርቱ መንፈስ ቅዱስ መስለሎ መጽሐፍ ቅዱስ ግን ከምኡ ይምረና መንፈስ ቅዱስ በዓሉ አካል እዚ ንብሎ ዘለና ግንታይ ውህበት ናት እዩ መንፈስ ቅዱስ ዝህበካ እቲ ኣካል ኣብ ውሽጥኻ ምህላው ዝህበካ እንታይ ውህበት እዩ ምስ መንፈስ ቅዱስ ንኣብነት ሓደ ሰብ ብፈውሲ እንዳገልገለ ምስ መንፈስ ቅዱስ ግን ሬሌሽን ደይህሉ ወይ ከዓ ርክብ ዘይክህሉ ወቅት እዩ መፅሓፍ ቅዱስ ስለዝምህረና ማለት እዩ ውህበት ፈላለዩዎ ውህበት ካልዩ ምስ መንፈስ ቅዱስ ሬሌሽን ምህላው ወይ ከዓ ምስ መንፈስ ቅዱስ ኮንታክት ኣዝየ ፐርሰን ክትፈልጦ ግን ካልኣርስቲ እዩ ስለዚ ኢናኻኒ ኣብዚ እዋን ዝፍላይ ብዛዕባ መንፈስ ቅዱስ ምፍላጥ ዘድልየና ስ እዩ ሓደ ካብ ዝሕግዘና ኻ እንታይ እዩ ልቃ ክትባልና ፀንሐ ብሓጎስ ክትቅፅል ወይከ ነቲ ሒዝካዮ ዘለኻ ነገር ብፍረ ንድሕራ ኮንቲኒቲ ክህልዎ ንድሕራ ደሊኻ ምስ መንፈስ ቅዱስ ሬሌሽን ክህልወካ ኣለዎ ብዛዕባ ትውበት ኣይኮንኩ ዘረብ ዘሎ ስለዚ ምስ መንፈስ ቅዱስ ዘሎ ሬሌሽን ካብ ምንታይ ናብ ፈልጦ ንድሕራ ኢልና ኩሉ ግዜ ውህበት ኤክስትራ ይድዋሃበካ ነ ምክንያቱ ኣብ ታሪክ ቤተክርስትያን ዝዓበዩ ገልገልቲ ስጋብ ልዕሊ ስሳ ወይከ ልዕሊ ርበዓ ዝኾኑ ምውታ ዘተርስ ኣብቲ ስጋዊ ሂወቶም ግን ወይ ኣብቲ ናይ ነፍሳዊ ሂወቶም ግን ብጣዕሚ ዝተረማመሰ ዝዕለፉ ገልገልቲ ኣሎ ንምንታይ ንድሕራ ኢልና ውህበት መንፈስ ቅዱስ እዩ ነይሩ እንዳ እምበር ሬሌሽን ምስ መንፈስ ቅዱስ ወይ ከዓ ርክብ ምስ መንፈስ ቅዱስ ኣይነበሮምን የሱስ ጎይታ ለዚ ዘን ክልተ እዚአን ሎማ ዓንቲ ክርአየኒ ኢና ክንፋቅድ እግዚኣብሔር እንታይ ንብላ ኣለና ናይ እግዚኣብሔር ወይ ከዓኒ ናይ እግዚኣብሔር መንፈስ ቅዱስ ማለት እዩ ናይ መንፈስ ቅዱስ ውህበቱ ናይ መንፈስ ቅዱስ ፍረ ቶታለ ክትፈላለዮ ክትክእል ኣለካ ስለዚ መበገስ ጠቕስና ንሰብ ኤፌሶ እንታይ ልዎ ሃዋርያ ጳውሎስ ኣብ ሓምሻይ ምዕራፍ ካብ ፍቕዲ 14 ድሕራ ጀሚራ እንታይ ብል ስለዝኻ ኢልዎ ኣብተበቂስካ ዘለካ ንቓሕ ካብ ምውታትካ ተስእ ብል ክርስቶስ ካ ክገብረልካ ዩ ከብረሃብካ እዩ ትሕቲ ንሽዑንታይ ኢሉ መቲ ዝፍቓድ ጎይታ እንታይ ምኳኑ ሰውዕሉ እምበር ዓያሹ ኣይትኾኑ ፍቓድ ጎይታ እንታይ ኣሰውዕሉ እምበር ዓያሹ ይትኾኑ ቅንያት ክፉ ኢልዎ ንሰውዓሉስ ክትክእል ኣለካ እዩ ኣረ 18 19 እንታይ ብለና ዝርገት ኣለዎ ሞ ብወይኒ ኣይትስከሩ ግና ኸ መዝሙሩን ምስጋና መንፈሳዊ ኾነ ብልብኹም ጎይታ እናተቓነኹምሉን እናዘረስኩምሉን ንሓድሕድኩም እናተዘራረብኩም መንፈስ ይምላእኩም ይብል ሃሌሉያ እቲ ቓኻ ዘሎስከ መንፈስ ይምላእካ ብሎ በዚ ምሸት ድበምሉ መንፈስ ይምላእካ ብሎ መፅሓፍ ቅዱሳይ ዝምህረና ደሎ መንፈስ ይምላእካ ድበምሉ ስከ የሱስ ጎይታ ንምንታይ እዚ ኮፅናዕ ከለኹም እዚ ናይ ኤፌሶን እዛ ፍቕድ 14 ስለዝኻ ኢሉ ኣታደቂስካ ዘለካ ንቓሕ ኢሉ ካብ ምውታትካ ተሲ ኢሉ መሰረቱ ንሰብ ኤፌሶን ዝብላ ዘሎ ነታ ማሕበር ንኣመንቲ ይፅሕፈሎም ዘሎ ኣማን ዳ ኸመይ ኢሉ ድቅስ ወይከ ኣማን ዳ ኸመይ ኢሉ ካብ ምውታት ትስእ ይከትግረም ይኸልጣዕኒ
ባጥቕ ስቲፒካል ግን እንታይ ትብለና ዘላ ዝሓ ምፍሪ 14 ስለዝኻ እዩ ኣካ ደቂስካ ዘለካ ካብ ምዉታ እንታይ ግበር ተስእ እብላ ኣሎ በቲ ደቂስካ ዘለካ እዩ ትብሎ ዘሎ ግን ካበይ ተስእ ካብቶም ምዉታ ስተስእ እንታይ እዩ ምባል እዩ ምዉት ዝብሎ ንዓለማዊ ጥራይ እዩ ብጎይታ ዘይተቐበሉ እዩ ኣባራ እንታይ ኣሎ ሂወት ሓሳእ ንሓዋር ተቐብልና ሂወት ኣሎ ኣሜን ነገር ግን ሓደ ኣማኒ እቲ ናይ መንፈስ ቅዱስ ትውህበት እንከሎ ነገር ግን ሬሌሽን እንድሕርዳ ዘጥፍእ እንድሕርዳ ሃልዩ ይድቅስ ማለት እዩ ተዝሎ ይጠፍእ ኣይኮነ ንሕና ይጠፍእን ኢና ኣሜን እንታይ ግን ኾን እቲ እግዚኣብሔር ብኣኻ ብሓይሊ ክጋሃደሉ ዝተሓሰበ ወይ ከዓ ብኣኻ ብስልጣን ክጥቀመሉ ዝተሓሰበ ስኻ ዝሕል ማለት እዩ ስለዛ ጥቕሲ ብዛዕባ ናይ ምጥፋእ ወይ ከዓ ናትና ምንነት ገለ ይኮነ ንዛረብ ሎ እንታይ ደኣ ኩሉ ግዜ እግዚኣብሔር ብኣኻስ ዓብ ነገር ከም ዝፅበ ብኣኻስ ምንጋፍ ከም ዝፅበ ብእዳው ኳሲ ምዉታት ክትሱ ይፅበ ይብሉ ኣሎ ነገር ግን እቲ ሬሌሽን ድሕርዳ ውድኢትካ ብላሉ ንመንፈስ ቅዱስካ ኣዝየ ፐርሰን ድሕርዳ እተዘይተረዲኢካዮ ወይ ከዓ መንፈስ ቅዱስ ከም ኣምላኽ ጥራይ ዘይኮነስ ክትዕልሎ እተዘይጀሚርካ ልሳምፅላይ ክ ዘሎ ንመንፈስ ቅዱስ ኣዝየባ እግዚኣብሔር ምኳን ፈሊጥካ ትዕልሎ ድሕራ ጀሚርካ ግን ብኡቢሉ እንታይ ገብር ንብላ ኣሎ ስርሑ ይሰርሕ ማለት እዩ ብዛዕባ መንፈስ ቅዱስ እግዚኣብሔር ካብ ዘመናት ሙሉእ ክሰርሕ ፀኒሕ እዩ ናይ ሰለስትነት ናምኖ ኢና ነገር ግን እታ ቲፒካልታ ናይ መንፈስ ቅዱስ ስራሕ ትብል ግን ኣገዳሲ እያ ንምንታይ ካ ኣገዳሲ ገብራ ብፍላይ ብካልኣይ ነገስካ ምዕራፍ 4 ፍቅዲ 4 እንታይ ይብል ሓንቲ ሰይቲ ናይ ሓደ ናይ ኣምላኽ ሰብ ዝነበረ ሞፍቲ ገዛ ትንቢት ዝካየድ ብዓብዩ ከዓኒ ብዙሕ ተኣምራ ዝተገብረፍቲ ቤት እንታይ ክትብል ከላ ኢና ንሪኢ ተሸጊራ ኣብ ዕዳ ኣትያ ዝትምህርቲ ተማሂርና ይነት ሓቂ ንምንታይ ኣብ ዕዳ ኣትያ ንድሕርናኢልና ነግረና ከሎ ሰይቲ ነቢያ ነራ ድምፂ ኣምላኽ ሰምዕ ሰብኣይ ነይሩ ሽገር ኣይነበረ ወላ ሓንቲ ዋላ ብካል እውን ሽገር ሰብኣይ ኣይነበረ ነገር ግን ኣብ መወዳእታ ኣብ ዕዳ ኣትያ ኣለና መፅሓፍ ቅዱስ ኣብ ዕዳ ኣትያ ሽዑ ናብ ምን ከይዳ ናብ ኤድሳ ከይዳ ኣለና ናብ ኤድሳ ከይዳ ክዛረቡ ከላ ብጣዕሚ ተሸጊረ ኢላቶ ትዕዳካ ይዋጥሮ ኣሎ ክልተ ደቅካ ኣለውን መንፈሳዊ ትርጉም እዙ ካብ ዝገርመኩም እቲ ዝትብሎ ዘላ መንፈሳዊ ራእይ እዩ እግዚኣብሔር ዝሃባ ራእይ እዩ ኮ ክትዓብ እግዚኣብሔር ዘዳለወላ እግዚኣብሔር ዘቐመጠላ እኳ ነገር ግን ትውክልታ ኣበይ ነይሩ ኣብ ሰብኣያ ዳ እምበር ኣብ ካልኣይ ነበር ብድሕሪታ ደስ ዝብለኒ እንታይ ኣዞ ካልኣይ ነገስ ዝዛርብ ዘለኹ ዕራፍ 4 ፍቅድ 4 ናብ ኤልሳ ናብቲ ናይ ኣምላኽ ሰብ ምስከደ ሰብኣይ ናይ ኣምላኽ ሰብ እዩ ናብቲ ዝኸደቶ ካ መፅሓፍ ቅዱስ ዝመረና ናይ ኣምላኽ ሰብ ኢልያ ከይዳቶ እሱ ግን ከምዚ ግበር ገለይ ትብልና ታ ጥቕሲ እንታይ ትብለና ኪዲ ብድሕሪካ ማዕፀዊ ዕልፀዊ ሃለሉያ ንምንታይ ብድሕሪክ ማዕፀዊ ዕልፀዊ ኣክብ ዮካ ኢልዋ ክንምንታይ ኣለኪ ኢልዋ ዘለኒ ዝየንን ኢላቶ ዘይቲ ዘይቲ መፅሓፍ ቅዱስ መንፈስ ቅዱስ ነግረ ነቲ ዘለዋን ሰኒሸ ገይራ ሒዛቶ ትውግዛ እንታይ ጥራይ ነይሩ ኣብ ትንቢ እቲ ባሃ ጥራይ ፀኒዓ በርገሳይ ንክህዶ ኢና ዘይተዓብናይ ኣምላኽ ሰብ ምኳና መፅሓፍ ቅዱስ ነግረና ነገር ግን እቲ ናይ መንፈስ ቅዱስ ሬሌሽን ምስኣ ስለ ዘይነበረ እቲ ዘለዋ ንሸ ገይራ ቆፂራቶ መንፈስ ቅዱስ ንሸ ገለ ዝበሃል የለን ብሓደ ዓይነት ሓይሊ ኣብሃዋርያ ዝሰርሐ መንፈስ ኣባላኸ ብምልኣት ሓንቲ ዓይነት እምነት እያ ዘላ ኣሜን ስለዚ ነዚ ግን ክትርድኦ ስለዘይከኣለ ትብለና ናይ እግዚኣብሔር ካ ከይዳ ነዚ ናይ ኣምላኽ ሰብ ሓቲታቶ ተሸጊረ ኢላቶ ወረጋ ምዕዳ ከማ ከማ ስለዚ ሒዝዮ ዘለኹ ነገር ሰይኮ ዝረፈርሓ ኣለኹ ያለ መፅሓፍ ቅዱስ ግን እንታይ ይብለና ፅቡቅ ርክብ ስለ ዝነበሮ ምስ መንፈስ ቅዱስ የሳ እንተ ክብላ ክሎ ኢና ንርኢ ኪድ ብድሕሪኺ ማዕፀኺ ሸጉሪ ኢልዋ ንኩሉ ኣኣኸተብየ ኢልዋ ንብሙሉ ምስኣከበቶ እንታይ ማለት እዩ ክሳብ ትኽእሎ ምስኣከበ መልዩሲ ዕዳ ሸፊናስ ብኡ ከም ትነብር እዩ መፅሓፍ ቅዱስ ነጊርና ሃሌሉያ ክብርን እግዚኣብሔር ይሆ እንታይ ንምባል እዩ እቲ ውሽጣ ዝነበረ መንፈስ ሪቫይል ምስ ገበረላ ወይ ከዓ ምስ ኣረዳ ርክብ ምስ መንፈስ ቅዱስ ምጀመረ ብምንታይ ግጅምር ማዕፅዋ ብምዕፃው ማዕፅካ ዕፀስኩ በሎ ነቲ ድጎኖኹም ሎ ማዕፅካ ምዕፃው ማለት ኢነሰንስ ምስ መንፈስ ቅዱስ ዳይረክት ኮንታክት በይነኻ ኣዝ ኤፐርሰን ንመንፈስ ቅዱስ ንበይኑ ረኺብካ መንፈስ ቅዱስ ኢልካ ክትዕልሎ እንከለካ ዝጅምር ዓይነት ርክብ እዩ ብዝተፈላለየ ነገር ዳህዳርኢና ዝበዝሐ ግዜ መፅሓፍ ቅዱስ ብዛዕባ ሰላም ነግረና ብዛዕባ በረኸት ነግረና ብዛዕባ ዝተፈላለየ ነገር ነግረና ሰብ ግን እንተኮይኑ ናብኡ ዝወፅእ ኣብ ፕሮግራም ፀኒሕካ ወይ ኣብ ዝተፈላለየ ናይ ሪቫይቫል ግዜ ፀኒሕካ እንተኮይኑ ትኮንቲኒቲ ዘይልዎ ዳህዳርኢልና እቲ ሬሌሽን ምስ መንፈስ ቅዱስ ስለዝኾነ ውቦትካ እግዚኣብሔር ኣይተዓስ ኣሜን
ማህበሩ ኔ ፍሪባሉ ወቦት እግዚአብሔር አይታስም ሆም ስለዚህ ማለት ነገር ግን እተሰለካርክ ምስማን ፈስኩ ድስፋሃይ ለትረክም እንደራ ጀሚርካ ግን እንታይ ጅምር እትፍራ ገላትያ ታይ ምዕራፍ 5 ብለ 16 አንስ መንፈስ ማለት ስሙት ንስጋ አይከፈጽሙን ይሆም ይሉ ስጋነትስ መፈጻረር ይምነ መንፈስ ካነትምስ ስጋ ጻረ ይምነ ለትደሊው አይትጎብራዚው ለሐማር መጻረርት ይሆም ለናመጻፍ ስለዚህ እዝናይ መንፈስ ቅዱስ ሪሌሽን ዳህም ይገርክ ያሰልዩ ለፍራይና እቶ መንፈስ ማለት ለትናይ መንፈስ ዘንበለው ለሐስሙ ይሉ ለትክ መንፈስ መንፈስ ማለት ቃል ቃል እግዚአብሔር ሁሉ ነገሩ እንታይሎ ዳዊት ዘንይት ማሰጫ ተብለይና ራማ መደባትና ና ድሕር ድሕር ሓበሬታ ክቕፅል እዩ ህይወትካ ዝልውጥ ናብ ክርስቶስ ዘጠምት ዓሚቕ ትምህርቲ መፅሓፍ ቅዱስ ኬብሮን ክትምሃሩ እትደልዩ ብኽልተ መገዲ ትምህርቲ ክትከታተሉ ትኽእሉ። እቲ ቐዳማይ ብመገዲ ኢሜይል ናብ ኬብሮን ሚኒስትሪ ስኩል ኣት ጂሜል ዳት ኮም ናይ ምምሃር ድልየትኩም ምስ ለኣኩም ብድምፅን ጽሑፉን ዝተዳለወ ትምህርቲ ናብ ኢሜይልኩም ይስደደልኩም። እቲ ካልኣይ ብመገዲ ድሕረ ገጽ ኬብሮን ሚኒስትሪ ዳት ኮም ኣትኹም ብምምዝጋብ ክትመሃሩ ትኽእሉ። ንዝበለጸ ሓበሬታ ኣብ ስክሪን ዘሎ ቴሌፎናት ደውሉልና። በዚ ኣገልግሎት ዝተባረኽኩም እሞ ሓቢርኩም ብምድጋፍ ንዚ ኣገልግሎት ክትዓዩ ማለት ፓርትነርሽፕ ክትኮኑ እትደልዩ ኣብ ኬብሮን ፓርትነርሽፕ ኣት ጂሜል ዳት ኮም ጸሓፉልና ወይ ከዓ ብዘን ቴሌፎናት ተወቀሱና። ብሃዋርያ ንሽም ተዳልዩ ዝልቅቕ ቪድዮታት ብኣግኡ መታን ክመጻኩም ነዛ ቀያሕ ሳንዱቕ ወይ ነዛ ደወል ጠውቑ። እቲ ብልግል ዕቋር ብዛዕባ ምሽምና ብዛዕባ ገለ ኣይኮነን ሓደ ታሪክ ክነብረኩም ብዛዕባ ፍልጠተና ግፊ የልኩም ኢሉ እግዚኣብሔር ባፍ ሆሴት ይገብረ እታ ስለ ዛባኻኒ ካንከይ ትኾነኒኻ ኣብኮኸይ ቀዳማይ ቆሮንቶስ ምዕራፍ 12 ፍቕሪ ሓደውን ከምኡ ኢሉ ብዛዕባ እቲ ውበታት ፍልጠት ዘይብልኩም ክትኮኑ ኣይደለን ኢሉ ንምንታይ ፍልጠት ክህልወካ ትኽእል ብዛዕባ ትውበት ብዛዕባ ትፍረ ምፍራይ ግን ዛረበና ከሎ መፅሓፍ ቅዱስ ብዝተፈለየ መልክዕ ገይሩ ይልፅ ንምንታይ ዝበዝሐ ሰብ ነቲ ውበት ከም ዓብ ገይሩ ስለ ዝርዮ እቲ ዘመን ከዓ ናብ ኮንጎፁ ስለ ዝኸደ ብትውውፅ ጥራያታት ጎይ ነብ ክትከኹን ጥራያታት ጎይ ኩሉ ሰብ ክትከኹን ጥራያታ ትደሊ ልበኻን እግዚኣብሔር ይሞዝና ንዓገታታለን ትኽእል ያ እግዚኣብሔር ግን ኣይትታምኑና ከመሲቲ ብሉ ክትከኹ ማይንገስካ ከምዚ ባል ፍርቂ ብለ ስመንፈስ ቅዱስ ሬሌሽን ኣለወካ ኣሜን። ስለዚ ኣዋርያ ጳውሎስ ነዚ ብሰፊሕ ዝዛረበሉ ዘሎ ንምንታይ እዩ እቲ ናይ መንፈስ ቅዱስ ፍላይ ፀቂጡ ዝዛረበሉ ዘሎ ድቃ ከምዚ ናይ ዝናቦት ዝበል ናይ ሰብዓይ ቁተሉን ኢሉ ነገር ሓጋን ኢለዋና ንጉስ ንምንታይ ነዚ ወይ ናይ ንዓዚ ምንትኸልኒ ሓይሎ ወዳታ ሽቁ ዛቤ ታይ ጌራቱ ከምዝቅተሎቶ ነግረና ምን ጸሎት ናት ንዓሶት ምስክር ገይሮም ከትኢሎም እግዚኣብሔር ድፈዳሕነ ስለ ዝኾነ ማለት ንዓኻይሉ ዝተሰሲ እግዚኣብሔር ክዓብኩ ማለት ኣይከውን ተረጋጉ ተረጋጋ ብሎ ዝቅጥላኹም ተረጋጋ ብሎ ናይ ድዎ እዮም ነዚ ምስተረደ ምዕራፍ 14 ፍቅዲ 7 ታይሉ ኖኦም ሲልዎ ተስፋ ኣለዎ ኢሎ እንታተቆርፀኻ መሊሱ ይልምልም ሃሌሉያ ውልዶታ ትኸስከ ኢሉ ይጥጣዕ ሳጋራታኣንያ እንታይ ማለት እዩ ብዝተፈላለየ ሽግር መፂ ሰዓኻ ምንቁሰካ ሳይከኒ መሊስ ኢኻ ትልምልም ንምንታይ ትሱር መኒ የሱስ እ ዮሃንስ ወንጌል ለዝንታይ ኢና ንብል ዘለና ኣብ ኢና ዘሎ ዓብዪ ኣብ ኢና ዘሎ በረኸት ኣብ ኢና ዘሎ ኤቭሪቲንግ ክንዲዛ ኣክል ስልጣን ሒዝካ ኣብ 4 ዓፂኻ ጥራይ ክነብር ዘይኮነ ክንዲዛ ዓይነት ሓይሊ 12 ሰባት እዮም ኮን ዓለም ልትበፅሖም ኣሜን። ነገር ግን ጥራይ ኣታውን ወፃም ከይካ ንኸይ ትነብር ዝገብረካ ዋላ ድሕሪ 20 ዓመት እመነኒ ጋራንቲ ክበካ ከማልካ ክትነብር ለውጡ ከተምፅ ንድሕርና ደሊኻ ግን ጀምሮ ማዕፆ ካዕፆ ሃሌሉያ ማዕፆ ካዓፂኻስ መንፈስ ቅዱሳ ዘይበር ሰርኸኩ ክጅምረካ ይባዕሉ ሃሌሉያ ከዕለካ ክጅምር ከድዕካ ክጅምር ገነባብሩና ከድካጋ ንትቆፅ ክጅምር እዮ እግርግር ኣብ ዝኾነ ዝዕግርግር ትመፅ እዩ ሰላም ኣብ ዘለዎ ስንስኻሲ ቃሲ ዓረፍቲ ኣትዎን ኣብ ስራሕ ዓረፍቲ ኣብ ገጠኻ ዓረፍቲ ብዛዕባ ሓስቡ ዘመለስ ኩሉ እንታይ ኹም ዕረፍቲ ኹም ካብ ምንታይ ተበገሰ እስባዕሉ ፍረ ስለ ዘብር ንስኻ ኮይኮምካ ተብሪ ብዛዕባ ግብሪ ኮም ክዝምር ኣለኹ። ነገር ግን ኮኔክሽን ምስ መንፈስ ቅዱስ እንዳርና ኣሊካ እንታይ ዝብሎ መፅሓፍ ቅዱስ ዝማሃርኩም ዘበለ ከዘክረኩም ኣኮትብል እንታይ የሱስ ኮቓሊ ናዮም ሽ ወንጌላዮን ዝበራብ ሓደ ተቃለባ ኣምላኽ ነበረ ተቃልካ በዓሉ ኣምላኽ ነበረ እዩ
ኩሉ ብኾኑ የሱስ ክርስቶስ ፍቓድ በዓል እዩ። ነገር ግን እቲ ቓል ምንባር ተንብቦ ኢኻ ኣንቢብካየ ግን ክሰርሓካ እንድሕርና ኮይኑ ነዚ ትብሎ ዘለኻ በለ ኾነ ኻ እንድሕርና ኮይንካ ኣመንኩ ስለዝኻ ተዛረብኩ ኢሉ መዝሙር ራፍ 116 ኣመንኩ ስለ ዝተዛረብኩ እዩ ብጥዕና ሳነስጥዑ እየ ዘዝረብካ ኣሎ ኣሜን። ስለዚ ነዚ ነውጀ ዘለና ወይ ነዚ ክበሃልና ፀና ሓጎስ ወይ ታቦት ሓጎስ ይልና ኤቭሪቲንግ ስቴቢሊቲ ወይ ከዓ ካብዚ ምስ ወፃእካ የዛርብ ዘሎ እዚ ሞ ክዛርብ ዘሎ ካብዚ ምስ ወፃእካ ሲ ቀፃለት ክህልወካ ኣሜን። ኣባቡና ክልካ ሲ ሓጎስካ ክፈስስ ኣብ ገዛ ከምሳተካስ ሓጎስካ ክፈስስ ሞባይል ምስ ደወለልካ ሲ ሓጎስካ ክፈስስ ኣሜን። ዋሓዚ ጓ ነገር ግን ኮኔክሽን ኣለካ ምስ መንፈስ ቅዱስ ትጠጥራይ ቤኖ ኣካል ከምዘይኮና ኣብ ታሪክ ናይ ኣሜሪካ ንብዙሕ ዘዛረብ ሰብይ ኣሎ ኣነ ፓስተር ኒሮ ብከባባ 13 ዓመት ነታ ቤተክርስትያን መሪሕዋ ድሕሪ ምምርሑ ብትምህርቱ ብጣዕሚ ዘስተንክሮም ነይሩ ናይ ቴዎሎጂ ምሁሪ ናይ ፕረስቢቴርያን ቤተክርስትያን ኣሎ 8 ዓመት እዩ ተማሂሩ ንመፅሓፍ ቅዱስ መጀመርታ ስጋ መወዳእታ ብደስ ዝበለካ እልቲ ክውፃካ ክእል ብድሕሪኡ ብንእሸይ ና መስረተ ና መስረተ ንዓቤት ንዓቤት ምስገለታ መወዳእታ ሓደ መዓልቲ መንፈስ ቅዱስ ፅቡቅ ሬሌሽን ዘለዉ ሰብኣይ መፅ ከገልግል እናገልገለ ከሎ መንፈስ ቅዱስ ሰብኣይ ተተንክፍቲ ፓስተር ምስተተንከፈ ወይታ ትቕበሉ ውፅ ምዝተባሃለ እቲ ፓስተር ቀዳማይ ወፅ እዩ እቲ ፓስተር ቀዳማይ ምስ ወፀ ከምዚ ሞራል ክቦሚ ድዩ ቶም ብድሕሪ ደለዉ ኢሉ ኣንፅቡቅ ጌርካ ኢሉ ካልኦትካ መፅዮም ተረኪቦም ሞበዝ ብልንዓ ስኻ ወይ ተቐብሎም ኢሉ ኣነቕበል ይመፅ ኢሉ ብኸ ታይዚ ጉዳይ ኮይኑ ፋፋሕ ኮይኑ ልዕሊ ሸሸሕመመን ስለ ዝነበሮ ናቱ ቤተክርስትያን ዓብዪ ስለ ዝነበር እንታይ ዝኾኑ ዝነገር ምስተባሃል መወዳእታ ተነስሸሕ ማለት እዩ እንታይ ኢሎም ብትምህርቲ እዩ ዝተፈሊቶም መፅሓፍ ቅዱስ እንታይ ድዮም ፈልጥ እዩ ብደ ዝበለካ ሽምደልካ ክእሊ እዋላ ይብል ወፃ ክሎ ነገር ግን ኣይደሓነ ነይሩ ብፍላይ ብኣሜሪካ ድሙ ስለ ዝኾነ ብትምህርቲ ምሃሩ ወይ ከም ፕሮፌሽናል ኣብዓድሎ ኣቀሽምሽ ምሃሩ ኣብዚ ዝበ ስራሓ ሽጋራ ጣዕጣ ዓንቢላ እንታ ክብል እየ ነቲ ፍልጠት ግን ነዚ ፈሊጥካ ዘለካ መንፈስ ቅዱስ እንድሕራ ኮኔክሽን ተሃሊካ እቲ ቓልሲ ባኻስ ህያዊ ዝንብሎ ድላኩ እቲ ቓልሲ ኣብ ውሽጢ ቓልቲስ ህያዊ ንጉዳይካ ንወረቐትካ ንጥዕናኻ ንናብራኻ ንኤቭሪቲንግ ሕሰብኮ ዘሸግረካ ወትሲ መስለጢ እዩ ኣመይን በልካለ ይቡ ኣመንኩ ተዛረብኩ ዝበሎ ዳዊት ቆልዑ ነዚ ሙሉ ንብሎ ዘለና ግን ነቲ ትምሃሮ ዘለካ ዋላ ነዚ ቓል ነዚ መዓልታዊ ትደጋግሞ ኣብ ንፅ ወገፍ መስመርካ ትኸዶ ግን እንታይ ደካ ኮኔክሽን ኣብ ገዛካ ቲኻስ መንፈስ ቅዱስ ትዕልሎሎ ኣዘይ ፐርሰን ፈሊትካ ስትዕልሎ ከለካ እንታይ ይጅምር ኣለሉ እቲ ፈውስ ኩም ዝበለ ናይ ትፍረባዕ ንፈስ ይጅምር ምትካም ደለ ደካ ናይ ፍረ ጉዳይ ስለ ዝኾነ የሱስ ጎይታ የሱስ ክርስቶስ ጎይታ። ስለዚ ቶም መንፈሳዋይ እንታይ ኢልዎ ናይ መንፈስ ዘበለዮም ዳሓስቡ ስለዚ ብዛዕባ እቲ ናይ መንፈስ ነገር ክትሓስብ ድሕራ ኮይንካ እንታይ ኣድልየካ ብመንፈስ ምምልላስ ነቲ ቓሉካ ምብላዕ ኣድልየካ ማለት እዩ። ስለዚ ብላውነቱ ምንባር እንታይ ፈውሲ የሱስ ጎይታ ለዚ እንታይ ኢና ንብል ዘለና ልካ ከምዛ ናይዚ ሰብኣይ ዝበልና ኣግል ትዛረቦ ዘካ ኣሎ ነቲ ናይ መንፈስ ቅዱስ ሬሌሽን ምእንቲ ከይጥቀም ክብል ንጉያ ጉያ ጥራይታ ስለዝሓስብ ስለዝነበረ ነቲ ሬሌሽን እንታይ ገይሮ ከሲሮ እግዚኣብሔር እኳ ይዛረብ ዘሎ ማለት እቲ ቓል ዛዕባ ቓል ይዛረብ ዘሎ ነገር ግን ኣትዩት ፍርዩ ሲ ንካልኦን ከብፅሓ ይካኣሉ ስለዚ ሎም ምሽር ብሓፂር መንገዲ ከዛዝሞ ኣይከንዋዓልኩም ርክብ ምስ መንፈስ ቅዱስ ክበሉ ውህበት ናይ መንፈስ ቅዱስ ክበሉ ፍረ ናይ መንፈስ ቅዱስን በበይኒ እዩ ዓይነ ምስከዓ ምተባሃል ኢሉ እያ መንፈስ ቅዱስ በሉ ሃሌሉያ ታሪባ ኣዞና ማጋጣስ ነብሶ ከብ ሰብ ስከብልሳ ንፀል ሃሌሉያ ንዳላ ረ ገደለ ገደለ ንዶስ ኣላ ቀጠላ ንዶስ ብልሳ ንደይ ፅላይ ሃልዎና ሃሌሉያ ንምፅም ዓወቢልኩም ብልሳ ንፀል እዩ ሃሌሉያ ኣ ዘለኹም ከይተሸገርና ብልሳ ስከፀል እዩ ሃሌሉያ። ዝኸበርኩም ተኸታተልትና ምናልባት ሎም መዓልቲ ክርስቶስ የሱስ ከምቲ ህይወቱ ዝሃበኒ
ህይወቴ ክወደል ለእሞናይ ንስሐ ጸሎት ክጸልይልኝ እትብሎ እዛ አነዝብሎ ቀደ ድህረ ድግምና ቀድመ አምላክ ነግራ ጎይታ ኢየሱስ የመስክነካለሁ ቃልካ ከሰማዕ ግዜ ስተዝሃብካኒ انا ሐጢአተኛ ገናኸ ንስኻ ስለይ ክትብል ካብ ሰማይ ከም ዝመጻካ ከም ተሰቀልካ ከም ዝሞት ካን ተሲካውን አብያማን አምላክ ከም ዘለኻ ሙሉእ ልበይ ያአምን በአፌካ ይምስክራለሁ ጎይታ ኢየሱስ ህይወትካ ከም ዝሃብካኒ ሕጅ ልበይ እህበካለሁ ስለ ተቀበልካኒ ተመስገን ሕጅ አነ ዳግም ተወሊደ ሓዲሽ ፍጥረት ኮይነ ብስም ኢየሱስ አሜን።